ዕላል ወርሕ መጋቢት ደቅ ደቀይ ዝረአኹ ዕድለኛ ተጋዳላይ ምስ ደቅ ደቀይ ነቲ ጽውጽዋይ ወደኮ ጸሊማይ ኣቦይ ገብረሃና ነይሩ ኣደይ ምላሹ ተዛሪባም ሓንቲ ወኻርያ ነይራ አንጭዋ ተዓንቀፈት ድሙፅ ጸደፈት ዝብል ጽውጽዋይ ናብ ነበረያ ነበረም እንታይ ነበረም በዓል መን ነበሩ ናብ ዝብል ቀይርና በዓል ባህታ ኣባጥመር ዑስማን ቡሪ ዘማት ወድ እኩድ ኢብራሂም ሱልጣን ወልደ ኣብ ወልደ ማርያም ዓዋተ ወድ ፍንቅል ሳልሕ ጠጠው ኣደይ ዘይነብ ማማ ሰውራ ዝበሃሉ ነበሩ ታባ ወድ ገብሩ ታባ ፍረወይኒ ማዓስክር ዓዋተም ዓላ ተኽሊ ሲሞቲ ዓየት ርብዳም ሳዋ ግንባር ናቕፋም ግንባር ሰሜናዊ ምብራቕ ሳሕል ድሕሪ መስመር ጸላኢ እናበልና ኢና ንዕልል ኣብ ዕላልና ዘይዕለል ነገር የለን መን እዩ ዓዋተም እንታይ ዝኾነት እያ ፍረወይኒ ኣበዩ ሲሞቲ ዝብሉ ሕቶታት ይምለሱ እዚ ዕላላት ድሕሪ ናይ ትምህርቲ ዕዮ ገዛ ምስረሖም ኣብ ቀዳመ ሰንበት እዩ ዝካየድ ዓርቢ 8 መጋቢት ብምኽንያት መዓልቲ ደቂ ኣንስትዮሞ ሕጽር ዝበለ በዓል ጌርና ኣብ ነዋጋዓሉ ዝነበርና ግዜም ወዲ 9 ዓመት ወደይ ናኦድ ሓበን ባባ ኣብ ዝወርሒ ካልእ በዓል ኣለዶ ክብል ሕቶ ልዒሉ ተመሳሳሊ ድግስ ክህልዩ ተጸቢው ኣብ መጋቢት በዓል ኣለዶ ትብል ሕቶ ንድሕሪት መሊሳትኒ ሕቶ ናኦድ ኣብ ታሪኽና ኣብ ነፍሱ ወከፍ ወርሕኸ እንታይ ነበረ ናብ ዝብል ኣሰጋጊራትኒ ኣብ ኤርትራ እኮ እቲ ሰብ ቦታም ጥሪት ንብረት ግዜ ኩሉ ታሪኽ እዩ እቲ ሰማይ መሬት ባሕሪ ድማ ታሪኽ ዝተፈጸመሉ ንግዜ እንተወሲድና ካብታ ዝነኣሰት ደቂቕ ክሳብ መዓልቲ ሰሙን ወርሕን ዓመትን ኣብ ኤርትራ ታሪኽ ዝተፈጸመሉ ግዜ እዩ ድሕሪ ምባለይ ወርሕ መጋቢት ካብ ተላዕለት ገለ ኣብ ወርሕ መጋቢት ካብ ዝተፈጸሙ ቅያታት ገድሊ ክፈታትሽ ጀሚረ ናብ ከብሒ መጽሓፍተ የማዕደኹም ታሪኽ ኤርትራ ካብ ጥንቲ ክሳብ ናጽነት ዝኽርታት ሓመድ በናደው ናቕፋም መቐይሮም ካብ ናቕፋ ናብ ናቕፋም መፈጸምታ ዝብላ መጽሓፍቲ ጎፊለናኒ ኣብ ወርሕ መጋቢት ብምህላውና ኣብ ወርሓት መጋቢት ብዝተሳለጡ ዓበይቲ ፍጻሜታት ከነዕልል ነቒለም መጋቢት 1962 ሰውራ ኤርትራ ባሕቲ መስከረም 1961 ካብ ዝተመስረተሉ ኣብ ሻብዓይ ወርሑም መጋቢት 1962 ትሽዓተ ኣባላት ሰራዊት ሱዳን ዝነበሩ ኤርትራውያን ናብ ብረታዊ ቃልሲ ህዝቢ ኤርትራ ተጸምቢሮም ብዘይካ እዚኣቶም ብዙሓት ኣብ ሱዳን ዝነበሩ ሰራሕተኛታት ስዒቦሞም ነዚ ምጽምባር እዚ ሓያሎ ኣባላት ፖሊስ ኤርትራ ዝነበሩ ደሪዖሞም ኣብ ሰራዊት ሓርነት ኤርትራ ድማ ለውጥ ክምዝገብ ጀመረ እዚ ወሓዚ ድማ ሰውራ ኤርትራ ነቲ ካብ ዓበይቲ ከተማታት ምሕድግ ኢሉ ዝነበረ ነቑጣታት ፖሊስ ኣጥቂዕካ ብረታትን ጠያይትን መንዚዕካም ንብረት ሰውራ ከም ዝኸውን ተገይሩ 8 መጋቢት 1963 ቅድሚ 61 ዓመት ልክዕ ኣብ መዓልቲ 8 መጋቢት 1963 ተጋድለ ሓርነት ኤርትራ ኣብ ጀንገረን ኣብ ዘካየድዎ ድብያም 23 ፎኩስ ብረትን ክልተ ብሬንን ማሪኾም እዚ መጥቃዕትታት እዚ ድማ ነቲ ጸላኢ ብጥይቱ ብብረቱ ዝብል ያታዊ ኣባህላ ኣዘኻኺሩኒ ልክዕ ኣብ ዓመቱ ኣብ ወርሕ መጋቢት 1964 ድማ ኣብ ተጎርባ ተጋድሎ ሓርነት ኤርትራ ንመጀመርያ እዋን ምስ ናይ ኢትዮጵያ ምድብ ሰራዊት ማለት ጦር ሰራዊት ውግእ ገጢሞም ኣብ ዝነንውሕ ዝበለ ሰዓታት ዝተኻየደ ውግእ 17 ጀጋኑ ተጋድልቲ ተሰዊኦም ንወተሃደራት ኢትዮጵያ ድማ ካብ ናይ ተጋድልቲ ዝዓቢ ክሳር ኣጋጢሞም መጋቢት 1965 ኣሽሓት ተምሃሮ ኣስመራ ናብ ጎደናታት ብምውጻእ ንኢትዮጵያዊ ጎበጣ ኣብ ልዕሊ ኤርትራ ዝኹንን ሰላማዊ ሰልፊ ካይዶም እዚ ሰላማዊ ሰልፊ ንስርዓት ኢትዮጵያ ስጋኣት ስለ ዝፈጠረሉ ጸጥታ ስርዓት ኢትዮጵያ ኣማኢት ካብቶም ተምሃሮ ኣብ መዳጎን ማእከላት ኣሲሩ
መጋቢት 1967 ስርዓት ኢትዮጵያን ሰውራ ኤርትራ ፍጹም ንምድምሳስ ኣብ መጋቢት 1967 ኣብ ልዕሊ ህዝብን ሰውራን ኤርትራ ኣጽናት ስርሒት በጊሱም ኣብዚ ብኣልማማ ዝተኻየደ ፍጻመ ኣሽሓት ሰላማውያን ሰባት ተቐቲሎም ኣብ ላዕላይ ባርካ ጥራይ 62 ዓድታት ነዲደን ናብ ሓሙኽሽቲ ተቐይረን ኣብ ሃዞሞ ብዙሓት ዓድታት ክቃጸላን ከለዋ 253 ብዘይካ ኤርትራውያን ምዃን ካልእ ገበን ዘይነበሮም ንጹሃት ኤርትራውያን ብኣሰቃቂ ግፍዒ ተቐቲሎም ብተመሳሳሊ ኣብ ሰምሃርን ሰንሒትን ኣማኢት ሰባት ተቐቲሎም ኣብ ቀዳማይ እግሪ ጥራይ ልዕሊ 30,000 ሰላማውያን ሰባት ዓዶም ገዲፎም ንሱዳንን ካልኦት ሃገራትን ተሰዲዶም ንደቅ ደቀይ ታሪኽ ወርሒ መጋቢት ክነግር ዘንቀልኮ ዕላል እቶም ቆልዑ ሞት ስደትን ምቅጻል ኣባይትን ዝብላ ባህላ ኣይፈትውዎን እታ ዝነኣሰት ሜላሄር ባባ ዘፍርሕ ታሪኽ ኣይትንገረና ኢላትኒ ዘሐጉስ ዛንታ ዘለዋ ወርሒ መጋቢት ሃሰው ክብል ጀሚረ ኣብ መጽሓፍ ታሪኽ ኤርትራ ካብ ጥንቲ ክሳብ መግዛእቲ ኣብ ገጽ 119 ካልኣይ ወገን ህዝባዊ ሓይልታት ዝብል ንኡስ ኣርእስቲ ነቢበ እዛ ርእስቲ ሕመረት ዛንታ ናይዚ ዘለናዮ ሃገር ስለ ዝኾነ ደቂ ደቀይ ይፍተውዋ ይጽልእዋ ጽኒሎም ክሰምዑኒ ትእዛዝ ኣመሓላሊፈ መጋቢት 1970 ድሕሪ ጉባኤ ኣዶብሓም ንዘይቅኑዕ ኣመራርሓ ተጋድሎ ሓርነት ኤርትራ ዝተቃወሙ ገለ ተጋደልቲ ንሱዳን ኣትዮም ብነፋሪት የመን በፂሖም ካብ የመን ድማ ብጃልባ ንደንከል ኣትዮም ቀዳማይ ወገን ህዝባዊ ሓይልታት ከቁሙን ከለው መብዛሕትኦም ደቂ ኸበሳ ዝኾኑ ካብ 10 ዘይበዝሑ ተጋደልቲ ካልኣይ ወገን ህዝባዊ ሓይልታት ድማ ኣብ መጋቢት 1970 ካብ ተጋድሎ ሓርነት ኤርትራ ተፈልዮም ኣብ ዓላት ተኣኻኸቡ ኣብ ዓላ ሃድን ተጋድሎ ሓርነት ኤርትራን ወፍሪ ሰራዊት ኢትዮጵያን ስለ ዘሸገሮም ግን ካብ ዘጋጥሞም ዝነበረ ተጻብኦታትን ሃድንን ንምምላጥ ናብ ሰሜናዊ ባሕሪ ሰጊሮም ኣብ ሰሜናዊ ባሕሪ ኣብ ተኽሊ ዝተባህለ ቦታ ድማ ናቶም ኣኼባ ካይዶም ኣብቲ ኣኼባ ብተጋዳላይ ኢሳያስ አፈወርቂ እትምራሕ 5 ዝኣባላታ መሪሕነት ቆይማ እዞም ቆልዑ ንሶም ዝፈልጥዎ ስም ክጥቀስ ምስ ሰምዑ ኣድህቦም ቀይሮም ተምሃሪት 5ይ ክፍሊ ናእሚ ድሓር ደኣ በዓል ባባ ኢሳያስ ቤና ቢሎም ናብ ኣስመራ መጽኦም ክትብል ሕቶ ሰው ኣበለት ሕጂ እውን ብዛዕባ ወርሒ መጋቢት ንዛረብ ስለ ዘለና ኣብ ጉዕዞም ምምጻእ ሓርነት ንዝነበራ መጋቢታት ሃሰው ክብለን ጀሚረ ነቲ ታሪኽ ንምሕጻር ንናቕፋ ኣማዕድኹም ቅዱስ ባባ ናቕፋ እዚ ባንን ገዝኣሉ ድዩ ክብል መልሲ ክህብ እናተዳልኹን ከለኹ ናእሚ ኖኖ ናቕፋ እታ ባባ ርእሱ ዝተሃርመለያ ክትብል መለሰት እወ ናቕፋ ባንያ ናቕፋ ትእምርት ጽንዓት ናቕፋ ኣብ ሰውራና ዝበዝሑ ጀጋኑ ዝተቐብሩላ ናቕፋ ባጤራናያ ድሕሪ ምባል ንዝሰፍሐ ዕላል ብዶክተር ተኸስተ ፍቓዱ ንዝተጻሕፈት ጉዕዞ ካብ ናቕፋ ናብ ናቕፋ እትብል መጽሓፍ ገንፂላ ናቕፋ ኣብ ሰሜን ኤርትራ እትርከብ ርእስ ከተማ ኣውራጃ ሳሕል ኮይና ህዝባዊ ሓይልታት ሓራ ንምውፃእ 6 ወርሒ ተዋጊኡ ሰራዊት ኢትዮጵያ ንናቕፋ ንምድሓን ካብ ከረን ዘበገሶ ምሩጽ ሰራዊት ኣብ ሩብዓን ሰባ ብሄሊኮፕተራት ካብ ጃንጥላ ዘራገፎ ሓይሊ ኣብ ናሩ ተሓምሽሹ ናቕፋ ድማ ብ23 መጋቢት 1977 ሓራ ኮነት ምሕራር ከተማ ናቕፋ ኣብ መስርሕ ምሕራር ካልኦት ከተማታትን በሪ ሓርነታ ምኽፋትን ደረኺት ኮነት ወርሒ መጋቢት ዝተኸፍተ ማዕጾ ሓርነት ህዝባዊ ሓይልታት ምረሽኡ ቀጺሉ ህዝባዊ ግንባር ኣብ ውሽጢ 5 ኣዋርሕ ዘይመልእ ግዜ ኣብ ወርሒ ሓምለን ዝዓበያ ከተማታት ኤርትራ ከረን ደቀም ሓረ ሰገነይቲ ድግሳም ደንጎሎ እምባት ካላ ገለኽፋል ወደባዊት ከተማ ምጽዋዕን መድረኽ ብመድረኽ ሓራ ገይሩወን ብወገን ተጋድሎ ሓርነት ኤርትራ ድማ ከተማታት ዓዲ ኾላም መንደፈራ ተሰነይን ኣቁርደትን ሓራ ወጻም ብኣጠቓላሊ ከተማታት ኣስመራ ዓዲ ቀይሕን ባሮምትን ገዲፍካ ዳርጋ 9 ሚእታዊት መሬት ኤርትራ ሓራ ኮይኑ ህዝቢ ኤርትራ ንሓደ ዓመት ንፋስ ሓርነት ኣስተንፊሱ ኣብ ኤርትራ መግዛእት ከብቅዕ ሎምዶ ጽባሕ ኣብ ዝበሃለሉ ዝነበረ ግዜ ግን ኣብ ወርሒ መጋቢት 1978 ምትእትታው ርእሲ ሓያል ሕብረት ሶቪየት ኣጋጢሙ ኣማኢት ኣሽሓት መንእሰያት ኢትዮጵያ ኣብ ክፍሊ ተዕሊማት ኣትዮም ኩነታት ተቐያይሩ
درج بجزيف حجز حبرة سوفيت تماليدو أبوش تحصير أوان 300,000 زمناويات صور زعتقة أبصليم أفريقيا زحيلن زعبين سراويت هانيسو بقصبة كام مدرخ مكلخال نام مدرخ متقعتي تسجاجرو أباف دقس مرابس يحز نبره هزباو سراويت دما ندحريت نقفان كاروران تملسام علال زتقيايروم قلعو أدهبهم كيروم حفكف كلو جمرو حجون كتعصف نيرني مس عدميኦምን ክጻወር ወዝኽእሉ ዕላል ወርሒ መጋቢት ክረክብ ነይርኒ ንኹልቲ ኣብ ምዝላቕን ድሕሪኡን ዝነበረ ሓጎስ ጎፃዊ ጉዕዞ ሰጊረ እንደገና ንነቕፋ ተመሊሰ ብዛዕባ ደርግ ቀዳማይ ካልኣይ ሳልሳይ እናበለ ናብ ዘካየዶም ወራራት ጠሚተ ደርግ ኣብ መወዳእታ ወርሒ መጋቢት 1979 ዝጀመረ ራብዓይ ወራር ኢሉ ዝሰየሞ መጥቃዕቲ ካብ ዝነኣሰት ቦምባ ክሳብ ውጉዝ ኣዕነውትን ኣቃጸልትን ቦምባታት ብሰማይን መሬትን ኣብ ውስን ቦታታት ናቕፋ ኮቦርታው ደብዳብ ኣካይዱ ራብዓይ ወራሩን ከምተን ዝሓለፋ ወራራት ወርሒ ብዘይመልእ ግዜ ወይ ከነቕ ተባሂሉ ኣብቂዑ ዕላል ወርሒ መጋቢት ንዓይውን ኣዕሚቐ ከም ዝሓስብን ዝመራመርን ገይሩኒ ንዝተረፋ መጋቢታት ሃሰስ ምባል ድማ ቀጸልኩም ዘይ ቅዱስ ኪዳን ኩነታት ከባቢ ይቆመር ማዕለማ ዝልቢ የልቢ ዝኸፍተን ተኸፍተስ መህዛትዩ ዓቢድን ወትኻሲ ኣንሞሬትና ልብ ጠሚቱ ልሓን ዝተሰብ ሓላፍነቱ ብኣጋዝ ግንስብ ክንምስስ ጸላኢ ኮሎኔል መንግስቱ ኃይለ ማርያም ክልተ ዓመት ምቅርራባት ንዝተገብረሉ ሻድሻይ ወራር ማለት ወፍሪ ቀይሕ ኮኸብ በቀረባ ንምምራሕን ንምእላይን ቤተ መንግስቱ ካብ አዲስ አበባ ናብ አስመራ ቀይርዎም ቅድሚ ናይ ተበገስ ትእዛዝ ምሕላፉ ነቶም ናብ ጥፋት ህዝቢ ኤርትራ ዝብገሱ ዝነበሩ ወተሃደራት ንምትብባዕ ኣብ አስመራን ወደባዊት ከተማ ምጽዋዕን ሰፊሕ ናይ መፋነው ድግስ ተኻይዱ ውግእ ምስተወድእ ድማ ጽምብል ምድምሳስ ሻዕብያም ኣብ ወደባዊት ከተማ ምጽዋዕ ዋሃ ዘበለ ናይ ፈንጠዝያ ግብጃ ክግበረሎም ምዃኑ መብጽዓት ኣትዩ ኮሎኔል መንግስቱ ወይላቹ ሻዕብያ ብምባል ጥርሙዝ ዝመልአ ደም ኣብ ቅድመ ኣኸይበኛታት ክዕዩ ገለፈተውትን ጸላእትን ሓለይትን ክመስሉ እንታይ ተርእዩና ኣለኹም ገለ ግበሩ ውሕጅ ክወስደኩም እዩ ኢድኩም ሃቡ ክብሉ ተሰሚዖም ኣብ ፍርቂ ለካቲት ጥርዚ ናይ ኩሉ ወራራት ዝተባህለ ሰፊሕ መጥቃዕቲ ብኩሉ ማእዝን ሓደ ተጋዳላይ ን10 ወተሃደር ተጀሚሩ ሰራዊት ኢትዮጵያ ክሳብ መወዳእታ ለካቲት ፍኽራ ወሲኹ ኣካክ ዘራፍ እኳ እንተበለም እታ ዓወት ዝልማዳ ወርሒ መጋቢት ግን ጽቡቕ ኣይፈደየቶን ሓይሊ ደርግ ኣብ ወርሒ መጋቢት ዘፍ ክብል ጀሚሩ ኣብዚ እዋን እዚ ደርግ ናይ ዓቕሊ ጽበት ኣብ ግንባር ሰሜናዊ ምብራቕ ሳሕል ኣዒንትና ኣንቂሩ ዓቕልና ጽቢቡ ኣብራኽና ልሚሱ ከጥፋኣና ቀመማዊ ጋዝ ክጥቀም መዲቡ ይሰለጦን ኣንፈት ናይ ትውግእ ዝተገንዘቡ ኮሎኔል መንግስቱን ኣማኸርቱ ሶቪየታውያንን ጀነራላትን ግን ኦሮማይ ዝበልሉ እዋን እዩ ነይሩ ዋላ እኳ ሻድሻይ ወራር ኣብ ወርሒ ለካቲት እንተጀመረ ወርሒ መጋቢት ቅስሚ ስርዓት ደርግ ከም ዝተሰብረ ኣተንቢሃያ ድሕሪ ናይ 95 መዓልታት ድማ 2700 ተጋደልቲ ዝተሰውእሉ ኣስታት 5000 ዝተወግእሉ ሻድሻይ ወራር ብዓወት ህዝባዊ ግንባር ተዛዚሙ ስርዓት ደርግ 55000 ካብ ሰራዊቱ ሙት ቁስልን ምሩኽን ኮይኑ ልዕሊ 10000 በብዓይነቱ ጽዋር 3 ነፈርቲ ውግእ ሓንቲ ሄሊኮፕተር 30 ታንክታትን 9 ወተሃደራውያን መካይንን ድማ ዓንየን ዕላል 8 መጋቢት ዘንቀሎ ወግዒ ናብ ኣስተምህሮ ተቐይሩ ካልኣይ ሳልሳይ ምሸት እናበልና ቀጸልና እዞም ቆልዑ ደድሕሪ ዝካየድ ዝነበረ ውግእ 10 ታንክታት 20 መዳፍዕ ታሪኹ ክበሃል እንከሎ ዓሽ ተጋደልቲ እናበልዮም ዘጣቕዑ ክንደይ ከም ዝተሰውኡን ዝሰንከሉን እንታይ ከፊልካ እንታይ ከም ትረክብ ግን ብዙሕ ኣየስተብህሉሉን ካብ ሕጂ ንድሓር እምበኣር ኣብ ዕላልና ኣብ ተጋደልቲ መስዋእቲ ምምራኽን መውጋእትን ከም ዘሎ ከግህደሎም እዮም عصرت تشعة مجابيت 1984
ህዝባዊ ግንባር ኣብ 22 ለካቲት 1984 ንሰራዊት ውቃው እዝ ንምድምሳስ መጥቃዕቲ ፈንዩ እዛ ስርሒት እዚኣ ግን ገለ ሕፅረታትን ዘይምውህሃድን ወገን ስለ ዝነበራ ዕውቲ ኣይነበረትን ጥራይ ዘይኮነት ግናይ መጥቃዕትያ ነይራ ኣብቲ ዕለት 171 ተጋደልቲ ክስው እንከለው ውግኣት ዝርከብዎም 9 ተጋደልቲ ተማሪኾም በዛ ፍሽልቲ መጥቃዕቲ ዘይቀሰኑ ሓለፍትን ተጋደልትን ህዝባዊ ግንባር ብህጹጽ ሰፊሕ ገምጋም አካየዱ ኣብቲ ገምጋማዊ ኣኼባ ገለ ካብቶም ተጋደልቲ ስዋኣትና ብመንፈስ ብጾትና ኣብ ማርሳ ተኽላይ ይሕምብሱለው እዮም ዝብሉ ዘለው ክብሉ ርእይቶኦም ሃቡ ህዝባዊ ግንባር ወርሒ ኣብ ዘይመልእ ግዜ ድማ ጉድለታቱ ኣሪሙ ዝጎደለ መሊኡ 19 መጋቢት 1984 ኣብ ልዕሊ ውቃው እዝ ደባሲትን ነጥበ መቀይሮን ስርሒት ኣካየደ ኣብዚ ዕውት መጥቃዕቲ ህዝባዊ ግንባር ልዕሊ 6,000 ወተሃደራት ጸላኢ ምዉታት ቁሱላትን ምርኻትን ገይሩ 15 ታንክታት 7 ድሮዓት 6 ጸረ ታንኪ 20 ረሻሻት 80 ወተሃደራውያን መካይን 10 ተታታሽሓት ደቀቕትን ፎከስትን ብረታት ማሪኹን ኣዕንዩን ኣዛዚ ውቃው እዚ ሜጀር ጀነራል ሁሴን ኣሕመድ ድማ ገባራይ ተመሲሉ ኣብ ገመል ተወጢሑ ኣፍዓበት ኣትዩ እናሳሰየት ንዕላልና ትከታተል ዝነበረት በዓልቲ ቤተይ ወይዘሮ ሳራ ኣብ መንጎ ዕላልና ኣትያ ናዶከ ኣብ መጋቢት ዶ ይኮነን ነይሩ ረሲዕኻዮ ዲኻ ክትብል መዘኻኽሪ ዝበለቶ ሓሳብ ኣቕረበት ኣብ መንጎ ውቃውን ናዶውን ዝነበራ መጋቢታት ክፍትሸን ፈተንኩ እንተኾነ እተን ኣዋርሕ ብክልቲኡ ሓይልታት ንምድላው ናብ ካልእ ዓበይቲ ውግኣት እምበር ዓበይቲ ስርሒታት ዝተፈጸመለን ኣይነበራን ድሕሪ 4 ዓመት ህዝባዊ ግንባር በቲ ኣብ ተሰነይን ውቃውን ዝተረኽበ ኣጽዋር ተሓጊዙ ኣብ ልዕሊ ትንስታት 10 ዓመታት ኣብ ግንባር ናቕፋ ዓሪዱ ዝነበረ ናዶ እዝ ደርማስ መጥቃዕቲ ክወስዳን ቀደም 17 መጋቢት 1988 ድማ ነቲ ልዕሊ 18,000 ዓቕሚ ሰብ 54 ታንክታት 16 መዳፍዕ 130 ሚሜ 12 ቢኤም 21 ወንጫፍ ሮኬታት 55,000 ረሻሻትን 10 ተታታሽሓት ደቀቕትን ፎከስትን ብረታትን ዝነበሮ ኣብ ኤርትራ ዝዓበየ ሰራዊት ናዶ እዝ ንምድምሳስ ተበገሰ ኣብ ምብጋስ ሓደ ካብ ኣዘዝቲ ህዝባዊ ክፍላተ ሰራዊታት ህዝባዊ ግንባር ተጋዳላይ ገረዝጊሄር ዓንደ ማርያም ውጩ ነቲ ንኣስታት 10 ዓመት ክንሕልዎ ዝጸንሕና ናዶ እዚ ንምድምሳስ ክንብገስ ስለዝኾና ኣብ መቃብር ናዶ እዚ ሓሓንቲ እምኒ ክንድርቢ ኢና በለም ህዝባዊ ሰራዊት 19 መጋቢት ድሕሪ 48 ሰዓታት ነቲ ስርዓት ኢትዮጵያ ዝንየተሉ ገዚፍ ሰራዊት ደርግ ኣቃቢጹ ከተማ ኣፍዓበ ተሓራ ገበራ እዚ ንመላእ ስርዓት ኢትዮጵያ ዘነቃነቀ ስርሒት ኣብ ማዕከናት ዜናታት ዓለም ዓብይ ተቐባልነት ረኺቡ ሽዑነት ውግእ ብዓይኑ ዝተዓዘበ እንግሊዛዊ ጸሓፍን ተመራማርን ታሪኽ ባሲል ዴቪድሰን ድሕሪ ውግእ ደንቤንፉ ብሓደ ሓርነታዊ ምንቅስቓስ ዝተፈጸመ ዝዓበየ ስርሒት ክብል ሰይምዎም ሽዑ ኣብ ውግእ ዓሽሩም ተለኺቱ መውፅእ ስኢኑ ዕኒኒ ክብል ዝተዓዘበ ኣዛዚ ካልኣይ ኣብዮታዊ ሰራዊት ሜጀር ጀነራል ውበቱ ጸጋይ ነተን ኣብ ቁጽጽር ህዝባዊ ግንባር ዝወደቃ ልዕሊ 7 ታንክታትን መካይንን ንፓይሎታት ሓይሊ ኣየሩ ብነፋሪት ደብዲቦም ከዕንውዎን ኣዚዙ ነቲ ትእዛዝ ዝተቐበለ ፓይሎት ኣየ መንግስቲ ስወድቅ ማለት ኣየ መንግስቲ ክወድቕ እንከሎ ክብል ተሰሚዑ ኣብዚ ንዓለም ዘገርም መጥቃዕቲ መጀመርያ እዋን 3 ሶቪየታውያን መኮንናት ኣማኸርቲ ኩናት ተማሪኾም ብዓወታ ብሓጎታቶምን ዓባያቶምን ዝተሓበኑ ቆልዑ ወፊሎም ኣስተንፊሶም ሓንቲ ካብቶም ቆልዑ ናርዶስ ድሕሪኢኸ ተጋደልቲ ኣዕሪፎም ዶ ክትብል ሓተተት ድሕሪ ስርሒት ምድምሳስ እዝናዶው ባይቶ ኢትዮጵያ ናይ እዋን ሓደጋ ኣዋጅ ኣውፂኡ መራሒ ስርዓት ደርግ ኮሎኔል መንግስቱ ሃይለማርያም ድማ ናይ ኢትዮጵያ ህላወ ኣብ ሓደጋ ወዲቑሎም ንሕና ዶ ንጥፋእ ንሶም ይጥፍኡ ብምባል ኩሉ ኢትዮጵያዊ ክኸትት ትእዛዝ ኣመሓላሊፉ ብድሕሪዚ እታ ንደርግ ትሕግዝ ዝነበረት 3 መኮንናታ ዝተማረኽዋ ሶቪየት ሕብረት ስርዓት ደርግ ከምዘይዕወት ኣረጋጊጻ ኩናት ኤርትራ ኣብ ማዕከናት ዜና ዓለም ዓበ ኣቐልቦ ረኺቡ ናጽነት ኤርትራ ርጉጽ ምዃኑ ተረጋጊጹ ድሕሪ ምድምሳስ እዝናዶው እታ ፍትሊ ስለ ዘይተበትከት ስርዓት ደርግ ንላዘብ ክብል ጀሚሩ ደገፍቱውን ንሳቶም ከም ዝተሳዕሩ ግዲ ወሲዶሞ ዘይስንኻ ሕፃ ቆርጥመሉ ከም ዝበሃል ሓገዛት እናደርዑ ኣጆኻ ካብ ምባል ዓዲ ይወዓሉን ተማሃራይ ሳልሳይ ክፍሊ ያዕቆብ ባባዝ ውግእ ኣይውዳእን ድዩ በለም ናሚ ገና 1988 ኢና ኮ ዘለና ቀጽል ወደይ ክትብል ናብ ትዕላል መለሰትና
سرعة درجة أب مجابيت شحنت شعات مئتين ثمانين شمونتن أب أف عبت حقوق كانت تجوززم كم كسادو بخراز تبت كبعراي بأربعة محورو فرقت قطم بالاي قدفن حزباو جنبار إنك ألتو مدمدمتان مقبار أب فرق لكاتيت شحنت شعات مئتين تسعن بسمس الريحة فنقل نودا باويت كتمام تصوع حرق يروى حزبي كتمام تصوع دما نمجمرة أوان أهقراوي معالت دك أنستيو شمونت مجابيت أب حركتم وبعلو دحري سرحت فنقل سرعة درج قررنا تعصنا با كسادنا تقرصنا ردنا مبالاي قدفن كاب مجمريا مقابيت شحنت شعات مئتن تسعان دما أب جنبار جندع سفيحن نوحن عردتات مسريتو زمتشا مصوع زمتشا دملاش زمتشا قسط زمتشا بتسنا بلا نلعلي أحد عمت حيال من ربرابا كايدو زفاديو قناي نبران كابزوم أربعة وفرتات تي مصوع كنملسا قريبنا إنا أرى عود كتسمعوا كبورتاتن بانديراتاتن قربوا زتبهل اللمو بحيال صفعيت هزباو سراويت زمخنه قسط زتسمي زحيل متقعتي أب مودأتا مقابيتيو تخايدو أب كالق مداي هزباو جنبار أب مقابيت شحنت شعاتم يتنتيس عن حدن بحيل بحري هزباو سراويتن أهدوتاتن كوماندو زتوها هذا حيلي أب لعل دانكلن جماجم بحرن عسكيرو زنبرة سراويت إثيوبيا بركاوي متقعت فنيو أب أفتقع أسبت صيحو دحرزي سرعة درج نخلت عمت نايك بصد فتنتات كون تجبرم دحري 3 عمت 24 جنبوت شحنت شعت 209 حدن مجزأة إثيوبيا كاب إيرترا تتصريجو بزي كازي بوفر سجرب ناب مأكل إثيوبيا أتيوم زنبرو نايك بيد برتن كوماندون تجادل تزباو جنبار نتبو ويانا زعبل الزنبرة ناي هو دق سراويت مريحهم بيت منغستي أديس أبابا مالت 4 كيلو أتيوم هتسان قدوس شعدا انتايلكم قبل حتتم دحر فورتو بانديرا إري تسقيلاتو علل الأسمرة مرهو وليدام يكالو كل زكالو تبهيلو بدحريو حزب إيرترا نشوعة عمت زعنوا كعري زقننا كقنع زدرق خلمنع تقوايو بمبال زمرس كون علال أوارح مقابيت زازيمان دحر حد سمون نأمي كبيت مرتا حانت عيو جزا حيزا متت بابا ممهرنا نديد بزعبا أقر مخل حد قد صحف كمسئلوني أب أقر مخل انتاي دي تفتيمو كتب الحدتت حجون عوت تفتسم الله ورح مقابيت انت لاينا علال كنكتسل سرعة ويانا أب ورحت جنبوت سنة شحنت شعات 209 شمونتن قبل الحزب المنغستن إيرتراز فتسم ورار بقليل ززنتو يكونان أب شحنت شعات 209 شعاتن مس أب وق اقر مخل زتساتفة ليتنا الكولونيل ساميل منغست أب مالت مارتوف زقبر كواك ألا محتت تزيلاتني حجون نابسنا دات مليسان كاب 14 كساب 16 مقابيت شحنت شعات 209 شعاتن
ስርዓት ወያነ ኣብ ልዕሊ መንግስትን ህዝብን ኤርትራ ብግንባራት ዓሰብ ዓሊቴና መረብን ጋሽሰቲትን ብተደጋጋሚ ዘካየዶ ማዕበላዊ መጥቃዕትታት ኣይሰለጦን ጀነራላት ወያነ ዝኸፈልካ ከፊልካ ብዝሓፀረ ቦታ በሲዕኻ ኣስመራ ምብፃሕ ሓደ ውድኡ ዝበልዎ ውጥን ሓንፂፆም ቅድሚ ሰሙን ናይ ፍጻሜ ቀዳማይ ሚኒስተር መለስ ዜናዊ ንዲፕሎማሰኛታት ማሕበረሰብ ዓለም ኣብ ቤተ መንግስቱ ኣብ ዝገበሩ ኣኼባም ድሕሪ ሓፂር ግዜ ሓደ ጽቡቕ ዜና ከነስማዓኩም ኢና ተጸበዩና ክብል መዲሩ ሕጂ እውን ወርሒ መጋቢት እያ ክትለዓል ከምቲ ዝተጠቕሰ ናብ ኣስመራ ክትበጽሕ እታ ዝሓፀረት ካብ ሩባ በለሳ ተበጊስካ ጎልጎል ሃዘሞ ጥሒስካ ከባቢ ማይ ዕዳጋን ተበፂሕካ ነገር ተወዲ እዩ ምክንያቱ ኣስመራ ኣብ ዳርባ መድፍዕ እንተበፂሓ ሻዕብያም ኣብ ኣስመራ ደው ኣይብልንዩ ውጥን ወያነ ኣብ ከባቢ 11-12 መጋቢት ኣብ ኩሉ ግንባራት ዝነበረ ዘመናዊ ኣጽዋርን ዘሎ ዓቕሚ ሰብን ስርዓት ወያነ ኣብ ከባቢ ግርሁ ስርናይን መባርድን ከም ዝእከብ ተገይሩ ዕለት 13 መጋቢት 14 ኣጋር ክፍላተ ሰራዊታት 8 ታንክታት ዝሓዘ ሓደ ክፍለ ሰራዊት ከቢድ ብረት ሓደ ክፍለ ሰራዊት ኮማንዶን 12,000 ምልሻ ትግራይን ኣብ ግንባር ጾሮና ተቐሪበን ካልኦት ክፍላተ ሰራዊታቱን ብሰንዓፈን እምባሶይራን ጸቕጥ ገይረን ምስቲ ብጾሮና ዝፍንጥስ ሓይሊ ኣብ ደቀም ሓረ ክራኸቡ ተወዲኡ ካልእ ስርዓት ወያነ ልዕሊ 5,000 ህዝቢ ማለት ኣግላይ መጽዓኛ ኣፍራዛን ባዴላን ሒዙ ደድሕሪ ሰራዊት እናኸደ ክቐብርን ክዝርፍን ተበጊሱ ብወገን ኤርትራ ዝኣክል ምቅርራባት ተገይሩ ናብ 13 መጋቢት ዘውገሐ ለይቲ ሚሳይላት መዳፍዕ ሄሊኮፕተራትን ነፈርትን ስርዓት ወያነ ኣብ ከባቢ እግሪ መኸል ካብ 3 ኪሎ ሜትር ኣብ ዘይረሓሓቕ ጸቢብ ቦታ ክድብድብ ሓዲሩ ኣብ ማእከል ናይቲ ብጻዕቕ ዝድብደብ ዝነበረ ቦታም ብሌተናል ኮሎኔል ሳሙኤል ማለት ማርቶቭ ትምራሕ ናይ ኮማንዶ ቦጠሎንን ብኣማኒኤል እትምራሕ ቦጠሎኒ ናይ ክፍለ ሰራዊት 22ን ዓሪደን ነይረን ወጋሕታ 14 መጋቢት ወተሃደራት ወያነ በቲ በዓል ማርቶቭ ዓሪዶምሉ ዝነበሩ ድፍዓት በሲዑ ክሓልፍ 4 ታንክታት ኣምሪሑ ተበጊሱ ማርቶቭ ንኣማኒኤል እዛ ጉዳይ ክትሕየለና እያ ትመስል ብኸመይ ንሓዛ ኢልዎም ከምኡ እናተባሃሃሉን ከለዉ ግን ድሮ ሓንቲ ታንኪ ንመእዘዚኦም ሓሊፋ ብድሕሪት ተጠውያ ተሃርሞም ነይራ መድፋዕ ኮማንዶን እንደ 22ን ምስተን ታንክታት ተሓዋዊሶም ኣባል ሃገራዊ ኣገልግሎት መንእሰይ መሐመድ ኣማን ካብተን ክትሕሳ ዝጠና ዝነበራ ታንክታት ንኽልተ ቀፂሉ ንሳልሰይቲ ከቃጽል ቦምባ እንዳጻወደን ከሎ ግን እታ ሳልሰይቲ ረጊጻ ተሓሊፋ ኣብ ዕለት 14 መጋቢት ጥራይ ካብተን ክትሕስኦም ዝመጻ 4 ታንክታት ቦጠሎኒ ማርቶቭ ጥራይ 19 ታንክታት ኣቃጺላ ካብዛ ቦጠሎኒ ጋንታ ገብረ ተኽለ ዳንኤል ወዲ ጨለ የማነ ብርሃ ወዲ ሻውል ኢብራሂም ዑስማን ንሓንቲ ዘሸገረቶም ታንኪ ኣብ ዝባና ተወጢሖም መራሕ ታንኪ ትሮቱ ዓጺው ሒዝዎም ኣኽዲዱ ገብረ ተኽለን ማርቶቭ እዚ በዓል ታንኪ ሒዝና ይኸይዳሎ እንታይ ኢና ክንገብር ኢልዎም ማርቶቭ ካምቻ ካውፂኻ ነቲ ቤትር ኣሸፍኖ ኢልዎም ብካምቻ ቤትር ዝተሸፈነት ታንኪ ደንበርበር ኢላ ደው ኢላ ኢብራሂም ዑስማን ድማ ብመውጽእ ትኪ ቡምባር ኳዓላ እዚ ብሓደ ጸቢብ ወገን ዝካየድ ዝነበረ ካብ ናይ ማርቶቭ ቃለ ምልልስ ከም ኣብነት ተወሲዱ እምበር ኣብ ሙሉእ እቲ ግንባር ተመሳሳሊ ጅግንነት እዩ ተፈጺሙ እዚ ካብ 14 ክሳብ 16 መጋቢት 1999 ዝተፈጸመ ቅያ እዩ እግሪ መኸል ድማ ቅስሚ ጸላኢ ዝተሰብረላ ወርሒ መጋቢትን ቦታንያ ብ16 መጋቢት ኣብቲ ቦታ ዝበጽሐ ናይ ሮይተርስ ጋዜጠኛ እዚ ብሰብን ታንክታትን ቁማር ምጽዋትዩ ከም ዝበለም ጋዜጠኛ ሰሎሞን በርሀ ኣብቲ ብ18 መጋቢት 1999 ኣብ ጋዜጣ ሓዳስ ኤርትራ ዝሰፈረ ዓንቀጽ ገሊጽዎ ኣሎ ተጋደልቲ ተጋድሎ ሓርነት ኤርትራ ኣብቲ ኣብ ወርሒ መጋቢት 1963 ኣብ ጀንገረን ዘካየድዎ መጥቃዕቲ 17 ብረት ተሰሊቡ ንጸላኢ ብብረቱ ብጥይቱ ዝብል ትንቢታውን ያታውን ኣባህላ ተነጊሩ ነይሩ ድሕሪ 36 ዓመት ድማ ኣብ እግሪ መኸል ናብ ንጸላኢ ብሚሳይላቱን ታንክታቱን ተረጋጊጹ ንናእሚ ካብዚ ዛንታ እግሪ መኸል ጽሙቕ ኣቢልኩ ሰዲለ ተፋንያ ናእሚ ባባ ወርሒ መጋቢት መባልዕ ትኹምያ ካልእ መዓልትኸ ብዛዕባ ተንካልኦት ኣዋርሕ ክትዕልለና ዲኻ እዞም ወያነ ነዚ ግናይ ሕልሞም ይገድፍዎ ደኾኑ ክትብል ስክፍታት ዘለዎ ሕቶ ኣቕሪባትለይ ስርዓት ወያነ ካብ ግንቦት 1998 ክሳብ መጋቢት 2000 ዓመተ ምህረት ጥራይ ዝተኸፍለይ ከፈሊሉ ዘካየዶ ውግእ ካብ ወተሃደራቱ 98,700 ክቕተሉን ከለዉ 194,300 ወተሃደራት ቁስላትን ምሩኻትን ኮይኖም ብኣማይት ሚልዮናት ዶላራት ዝተገዝአ ንብረት ድማ ተኸሲሩ
ويانا أبا حقوتاتو أبلع لهزب إرترا بحرن تيفكا عسا محاز إرترا مريتان بحران مبر هزبا يدلين نانيو بزبل قويا بههلان كمارن كي تمهرو نعرب رابهم تفيقهم ويانا ون كمتي غازيت انيا رويترز أب اقرمخل مسبتسحم زوم سبات سبز فرماشن دول لوميو زبلو كساب قبقات موتوم بهزبن نواين إثيوبيا كمار كتصاوتو تسانيحهم انت دحر حجقن بياناي أقار أساقاقاري ونقرو انت نحنا كمتي أركان سنة ببنيا أبا هايلة تقديد نامبر نحنا دو نكوينات نمنيو زبلتيو